ማለት ሓበሬታ ክትቀበልን ክትቅምርን ክትፃንን ትኽእል ብሃርድዌርን ብሶፍትዌርን ዝቖመት ንሓበሬታ ንኸዓ ብዜሮን ሓደን ትርድኦ ማሽን እያ። ሰላምታ ረስዓናን ክቡራት ተዓዘብቲ ናይ ሎሚ መደብና ከዓ ሌላ ምስ ኮምፒተር ይኸውን ምሳና ጽንዑ። ቀደም ዘበን ሕሳብ ቁፅሪ ብየማን ዓፅምቲ ዕንጨይቲ ገይሮም ይጥቀሙ ከም ዝነበሩ ይፍለጥ። ድሒሩ ከዓ ኣብ ቻይና ኣባጋስ ዝተባህለ ንሕሳብ ዘገልግል መሳርሒ ቅድሚ 4000 ዓመተ ምህረት ከም ዝተማህዘ ዝፍለጥ ኮይኑ ኣብ ቻይና፣ ኤውሮጳ፣ ሩስያ ብብዝሒ ይስራሕሉ ነይሩ። ድሒሩ ከዓ ብ1820ታት ኣቦ ኮምፒተር ተባሂሉ ዝፍለጥ ቻርልስ ባቤጅ ቀዳመይቲ መካኒካዊት ኮምፒተር ዝብል ሓሳብ ኣቕሪቡ ብዙሕ ግን ከይተሰራሐሉ ምስ ግዜ ቀፂሉ ከዓ እዘን ሓደ ወለዶ ኢለን 5 ወለዶ በፂሐን ዘለዋ ኤሌክትሮኒክስ ኮምፒተር ብ1940ታት ጀመራ። ቀዳማይ ወለዶ ኮምፒተር ወይ ከዓ ፈርስት ጀነሬሽን ኦፍ ኮምፒተር ዝበሃላ እዘን ዓይነት ኮምፒተር እዚአን ካብ 1940ታት ክሳብ 1956 ከም ዝነበራ ይፍለጥ። እዘን ዓይነት ማሽን እዚአን ብቫኪዩም ቲዩብ ዝሰርሕ ከም ዝነበራ ይፍለጥ ማለት እዩ። እዘን ኮምፒተር እዚአን ከዓ ዓበይቲ ዓብ ሰዓት ዝወስዳ ኣዝየን ዝተሓላለኻን ክቡራትን ከዓ ነይረን። ገለ ካብኣተን ከዓ ዩኒያክ፣ ዩኒቫክ 1፣ ኢንዲቫክ ተባሂለን ይፅዋዓ ነይረን። ካልኣይ ወለዶ ኮምፒተር ወይ ከዓ ሰከንድ ጀነሬሽን ኦፍ ኮምፒተር ተባሂለን ዝፅዋዓ ከዓ ካብ 1956 ክሳብ 1964 ዘገልገላ ኮይነን እዘን ዓይነት ኮምፒተር እዚአን ብትራንዚስተር ሃርድዌር ዝሰርሓ ኮይነን ንኸባቢ 10 ዓመት ኣገልገላ። እዘን ኮምፒተር እዚአን ከዓ ካብተን ቀዳማይ ጀነሬሽን ኮምፒተር ኣዝየን ብግጅፈን ዝነኣሰ ቀልጠፋ ዝተሓሰራ ኮይነን ገለ ካብኣተን ከዓ IBM 7090 CDC 3600 ይበሃላ ነይረን። ሳልሳይ ወለዶ ኮምፒተር ወይ ከዓ ሰርድ ጀነሬሽን ኮምፒተር ተባሂለን ዝፍለጣ እዘን ዓይነት ኮምፒተር እዚአን ከዓ ካብ 1964 ክሳብ 1970ታት ዘገልገላ ኮይነን እዘን ዓይነት ኮምፒተር እዚአን ካብተን ዝነበራ ማሽን ኣዝየን ዝተመሓየሻ ኮይነን ብኢንተግሬት ሰርኪት ሃርድዌር ስራሕ ኮይነን ካብተን ዝነበራኻ ኣዝየን ዝነኣሳ ዝበለፃ ዝቐልጠፋን ኮና። በዚ ምክንያት ከዓ ብዙሓት ሰባት ክጥቀሙለን ጀመሩ። ገለ ካብኣተን ከዓ IBM 360 PDP-11 ነበራ። ቀፂለን ዝመፃ ዓይነት ኮምፒተር እዘን ራብዓይ ወለዶ ኮምፒተር ወይ ከዓ ፎርዝ ጀነሬሽን ኦፍ ኮምፒተር ኢለን ዝፅውዐን ካብ 1970ታት ክሳብ 1980ታት ነበራ። ክሳብ ሕጂ እውን እናማዕበላ ዝመፃ ዘለዋ ዓይነት ኮምፒተር ኮይነን እዘን ዓይነት ኮምፒተር እዚአን ንመጀመርያ ግዜ ብLCI ወይ ከዓ እዚ ማይክሮ ፕሮሰሰር ንብሎ ዝተገጠመን ኮይኑ ኣይተል ከዓ ናይ መጀመርያ ማይክሮ ፕሮሰሰር ዘማዕበለ ካምፓኒ ኮነ። እዘን ዓይነት ኮምፒተር እዚአን ብዙ ግዜ እውን ንጥቀመለን ዘለና እዘን ዴስክቶፕ ንብለን ወይ ከዓ ፐርሰናል ኮምፒተር ንብለን ከምዚ ኣብዚ ስእሊ ንሪኦ ዘለና ኣዝየን ፅቡቃት ክሳብ ሕጂ እውን ንሰርሓለን ዘለና ናተን ኣይተል እውን ኣዝዩ ላርጅ ኣማውንት ኦፍ ኢንተግሬት ስኬል ዘለዎ እዩ። ቀፂሉ ዝመፀ 5ይ ወለዶ ወይ ከዓ 5 ጀነሬሽን ኦፍ ኮምፒተር ንብሎ ከዓ እዘን ዓይነት ኮምፒተር እዚአን ብዝያዳ ካብ 1980ታት ክሳብ ሕጂ ዘለዋ ብሕጂ እውን ብረቂቕ ኣገባብ ዝቕፅላ ዘለዋ ኮይነን እዘን ዓይነት ኮምፒተር እዚኣተን ኣዝየን ዝማዕበላ ከምዚ ንሪኦ ዘለና ኣብ ስእሊ ወይ ከዓ ከምዚ ንፈልጠን ሳይዝ ናተን ኣዝየን ዝነኣሳ ኮይነን ግን ካብኣተን ከዓ ኣብ ጁባና ክንገብረን ንኽእል ኮይና ስማርትፎን፣ ሚኒፓድ፣ ኣይፓድ፣ ታብሌት እየን። ከምኡውን ላፕቶፕ፣ ፐርሰናል ኮምፒተር፣ ሚኒ ኮምፒተር፣ ሱፐር ኮምፒተር፣ ዴስክቶፕ የጠቃልላ። ካብዚ ሓሊፉ ከም በዓል AI ወይ ከዓ አርቲፊሻል ኢንተሊጀንስ፣ ኳንቶም ኮምፒቲንግ ወይ ከዓ ኢንተርኔት ኦፍ ቲንግስ ኮምፒተር ክግጠመሉ ጀሚሩ ኣሎ። በኣርከስ ክቡራት ተዓዘብትና ምዕባለ ናይ ኮምፒተር ካበይን ናበይን ይኸይድ ከም ዘሎ ክንሪኦ ፀኒሕና። ስለዚ ኣብዚ ሎሚ ግዜ ኩሉ ንጥፈታትና ምስ ኮምፒተር ዝተሓሓዝ ስለ ዝኾነ ብዝተኻእለ መጠን ሌላ ምስ ኮምፒተር ክህልወና ይግባእ። ንኣብነት ናይ ውልቂ ስራሕ ክሰርሕ ወይ ምስ ካምፓኒ ተቆፂርካ ክሰርሕ፣ ኢሜይል ክትሰድድ፣ CV ወይ ደብዳቤ ክትፅሕፍ፣ ናይ ምግቢ፣ ናይ ማይ፣ ናይ ኤሌክትሪክ ሓሳብካ ክትክፍል፣ ኩነታት ኣየር ሎኬሽን ወይ ቦታኻ ክትፈልጥ፣ ናይ ኣየር ቲኬት ክትቆርፅ፣ ትምህርቲ ክትምሃር፣ ቋንቋ ክትፈልጥ፣ ከምኡውን ምስ ኮምፒተር ዝተገጠመሎም ነገራት ኮሚኒኬት ክትገብር ኮምፒተር ክትፈልጥ ትግደድ። ናይ ሎሚ ትሕዝቶይ ኣብዚ ወዲእ ኣለኹ። ኣብዚ መፅእ መደብ ከዓ ጠቃሚ ዝበልኮ ብዛዕባ ኮምፒተር ከምፅየ ቻው።